ኣብ ትግራይ ዝበጽሐ ጆኖሳይድ ዋና ሰኣነ ይመስል ብታሪኽ ኣጋጣሚ ኣብ መኸተ እዚ ጽንታ መሪሕነታዊ ግደ ዝነበረ ውድብ ሕወሓት ውድባዊ ቁመኑን ህዝባዊ ተልእኾን ንጎኒ ብምግዳፍ ኣብ ናይ ባዕሉ ጸቢብ ርብሓ ጥሒሉ ንጆኖሳይድ ትግራይ ተሓተቲ ተበዳላይ ህዝቢ ድማ ፍትሒ ዝሓትት ሓይሊ ዘይብላ ዓዲ ክትከውን ገይርዋ ኣሎ ከም ውጽኢቱ ድማ ትግራይ ዝቐተልዋ ከም ድሌቶም ዝኾኑሉ ዝተቃለሱላ ዝሸማቐቐሉ ኣጽንታ ደቂሶም ዝሓድርሉ ኩነታት ተፈጢሩ ኣብ ሰሌዳ ታሪኽ ትግራይ ሓድሽ ሕመቕ ይጽሓፍ ኣሎ ውግእ ጠጠው ዘበለ ስምምዕ ፕሪቶሪያ እውን ብሙሉእነት ብዘይ ምትግባሩ ተመዛበልቲ ወገናት ኣደዳ ሕማምን ሞቱን ይኾኑሉ ኣብ ዘለሉ እዋን ጽምዶ ዝበሃል ኣጀንዳ ከሳሲ ላዕሊ ታሕቲ ዝብል መሪሕነት ምርኣይ ንብዙሓት ዘገርም ኮይኑ ኣሎ ዋላ እኳ ገሊኦም መሪሕነት እትስሩዝ ሓይሊ ዝኾኑ ወገናት እቲ ርክብ ፍቓድ ካልኦት ኣይጠልብን እንተበሉ ዘስዕቦ መዘዝ ግን ዘየመሓድርዎን ሒዞምዎ ዝጠፍእ እዩ ብዝብል ብዙሕ ወቐሳን ትወርዶም ንዕዘብ ኣብ ዙርያ እዚ ቃሉ ክህበና ዝሓትትና ዮሴፍ በርሀ ሓድነትን ስምረት ህዝቢ ትግራይ ተበታቲኑ መጻኢ ዕፃ ትግራይ ንምውሳን እውን ኣብ ዝኸብደሉ እዋን ኣለና በለሞ እዚ ወለዶ ድማ ዋጋ ዝኸፈለት ትግራይ ዘላቶ ብርኪ ሓደገኛ ምዃኑ የብርህ ብግዛታዊ ሓድነት ብትኽትኽ ኢላ ተሓድነት ትሪኦ ኣለኻ ናይ ሰራዊት ሓድነት ናይ ህዝቢ ሓድነት ዳርጋ ተፈራሪሱ እዩ ዘለና ኣላ ንምባል ባዕሉስ የቸግር እዩ ይኽብለካ ደልየ ምክንያቱ እቲ ኩነታትስ ትግራይ ኣላ ክትብልስ ዝገብር ኣይኮነን ካብኡ ንዙ ከስተኻኽል ዝጓየ ሓይሊ ኣይትርአን እቲ መንእሰይ ክፈልስ ኢኻ ትሪኦ ልክዕ ናይ ኤርትራ ተሞክሮ ማለት እግሪ የውፀኒ እዩ ከዓ ዝፈልስ ዘሎ ዝኾነ ዘፍልስ ኩነታት ረኺቡ እውን ኣይኮነን መርድእ ብመርድእ ኣብ ዝኸድካዮ እዩ ትግራዋይ ዝዕገት ተዓጊቱት ኣብዚ ዝተረፈውን ናብ ዕዳን ይዝኣት ዘሎ ዝነበሩ ሃብቲ ኩሉ ቴሌቪዥን ዝነበራኖ ቴሌቪዥን ሸይጣ ወርቂ ከይተረፈ ሸይጥካስ ንዝተሰደደ ወድኻ ወይ ጓልካ ዝስደደሉ ዓይነት ኩነታት ስለዚ መንእሰይ ሙሉእ ዝስደደሉ ሰራዊት ካብ ክልተ ኮይኑ ንንባዕሉ ክዋጋእ ኣብ ዝዳለወሉ ጸላእቲ ኣትዮም ድላዩ ዝገብሩሉ ኣብ ሱዳን ዘሎ ህዝቢ ምሕሳብ ይከኣል እዩ እዚ እንዳርኣኻ ከዓ ሙሉእ እዚ ከም ዘይናትካ ኣጀንዳ ገዲፍካ ናብ ናይ ውልቅኻ ናብ ናይ ጉጅለኻ ናይ ስልጣንን ናይ ጥቕምን ጉዳይ ሃንደፍደፍ እንድሕር ኮይኑ ዳርጋ ትግራይ የላን ምባል ይከኣል እዩ ከቢድ እዩ ትግራይ ሰላእያ ንኽትብል ባዕሉ ማለት እዩ ትግራይ ናብ ኮፍ ኢላ ትሓስበሉን ረጊኣት ትውስነሉን ባይታ ከምፅእ ታሪኻዊ ሓላፍነት ዝተዋህቦ ብጌታቸው ረዳ ዝምራሕ ግዜያዊ ምምሕዳር ትግራይ ዕድመ ዘበኑ ኣብ ዕኒነ ምስ ኣጥፍአ ዝተረኸበት ዘይጠዓማ ትግራይ መወዳእታ ይኹን ዝተባሃለት ኣይትመስልን بقالسنا علينا يتباهيلو بحابن زربلو قال سئت بدبرصين زمراح زنبره فنجال نتحدث ورده ናብ ስልጣን መሰደየበ ደኒኑ ዝነበረ ህዝቢ ዘقنع ግብራው መንቀሳቀስ ኣይተረአየን ምክትል ፕሬዝዳንት ኮይኑ ዝሳነው ስልጣን ሕዚት ፕሬዝዳንት ኮይኑ ስለዝረኸቦ ቀንዲ ሕቶታት ትግራይ ክምልስ እዩ ዝብለዋ መደምደምታ ኣብ ሕልና ብዙሓት ዘይርከብ ኮይኑ እዩ ውዒሉ ዝሓደረ ከም ኣባሃላ ዮሴፍ እቲ ፕሬዝዳንት እዚ ዝበሃል ውሳነ ብዘይ ሙሳኑ መሪሕነት እቲ ምምሕዳር ድማ ፈረስ ሓደ ውድብ ናብ ዝኾነሉ ባይታ ምስግጋሩ የብርህ በቲ ግዜያዊ ምምሕዳር ተባሂሉ ዝተቐመጠ ኣካል ዝግበሩ ነገራት ግን ይራና ተስጋብ ኸዚ ኣነ ምንም ይራኹን ዙዙ ይቆጥሮ ዝኽእል ነገርስ የብል ፍቲ ተመዛበልቲ ዝተሰርሐ ነገር ይራኹን ወላ ውሽጡ እውን ዝኾኑ ነገራት ንምቕያር ተሰርሑ ነገራት ይራኹን እኒኦት ዝነበረ ናይ ምሕደራ ፀገማት እኒኦ እንዲያም ኣብ ናይ ጌታቸው ፕሬዚደንሲ ግዜ ዝነበረ ናይ ፀጥታ ፀገማት ኣብ ሞንጎ ስርዓት ክሕዙ ተገይሮም ነይሮም ودينا بزولو ساعات مالتي لا ابتاس زخونه ممحاش ነገር ዝተወሰነ ግዜ ተራይ ነይሩ ሕዚ ተመሊሱ ሓና ወኣቲና ኣለና ማለት ስለዚህ ሱልካ በሐፍሻው ክትሪዮ ከለኻ እዚ ዝበሃል ስራሕ ኣብዚ ቦታ እዚ ተሰሪሑ ወይ ከምዚ ዓይነት ስጉምቲ ተወሲዱ ወይ እዚ ተገይሩ ዝበሃል ነገር የለ ድሕሪ ህዝ ኸውን ክሪ سرزا ودب حوحات حدش معرف بوليتيكا زفتر دا أمبر حزب تجراي ساعن مرح عنين يزبلوا لبايتا فتصم يلان زبلت بوليتيكانيا تجراي حدا وليدا زي ممكنه يرد حزب تجراي أنا بصير بحق إن رأيته لنا نهو حات مسراز حزب تجراي زخونه blessing you بقى طبق عدل إيه اللي إذا عمل بتناتي تحساس بقى معناته مخناته تهوحات نخلي عملت الزخرة من قد نبي كم زبط صحون حزب تجراي لازم فلت تتسرجوا لسي بليسينج بقى بارخوتيو الى زحسب زرو جن تسرزه حزب تግራይ ይምልከት ነው ህወሓት ይዝምልከት ካብ ህወሓት ዝተፈንጨለ ዝኾነ ግሩፕ ውድብ ሒዙ ተመጽዩኸ ታይኹ ጠቅሙ ምንም ዝተፈለየ ነገር ይህል ውድባት አለው ባይዙ ህዝብ ትግራይ ብናይ ውዳበ ፀገም ይብላ ተለሊያ ብቁሸት ትውደብ ተለሊያ ብስድራ ትውደብ ተለሊያ ማዓት ዓይነት ውዳበታት አለው ፖለቲካ ውድባቱን ከከም ደረጃኦም እንቀሳቀሱ አለው ስለዚህ ዝመጽ ሓይሊ ከምቲ ፖለቲካ ውድብ ናይ ባዕሉ
እጃም ከበርክት ይኽእል ካብዚ ዝሓለፈ ግን በይኑ ስለዝመፀ ወይ ስለዝተረፈ ዝቕይሩ ዓብይ ነገር ግን ክህለ ይኽእል ከም ብጾቱ ውድብ እዩ ውድብ ኮይኑ እንቀሳቀስ ተወዳዲሩ ተስዒሩ ጽቡቕ እዩ ተዘይለ ከዓ ከም ውድቡ ኦሬዲ ቀጻሊ መረፃ ይጽበ ማለት እዩ ጌታቸውን ክጅሉኡን ካብ መቐለ ምውፅኡ ወይ ምብራሩ ስዒቡ ኣብ ቤት ሕወሓት ተጀሚሩ ዝነበራ ጓይላ ሓጎስ ብሓድሽ ጽምዶ ዝተባሃለ ምንቅስቃስ ምዕጃው ባህጊ ኩናት እዞም ወገናት ዳገትን ወሰንን ምስኣኑ ዘመላኽቱ ይበሃል ኣብ ዘለሉ ኣብዚ ሕዚ ሰዓት ነቲ ጽምዶ ትሕዝታዊ ሰረት ወይ ሳብስታንሻል ፋውንዴሽን ዘትሕዝ እዩ ይበሃል ከም ኣብነት ኣብዚ ቅንያት ኣብርሃም ተኸስተ ዝሃቦ ቃል እንተወሲድካ እዚ ደባዊ ርክብ ፍቃድ ዝኾነ ኣካል ኣይጠልብን እዩ ምባሉ ስዒቡ ጽምዶ ማለት ተበግሶ ኣለሽ ትኹረት ዘይኮነስ መሪሕነት ፖለቲከኛታት ዝዓረፈ ምዃኑ ዘርኢ እዩ ዝብሉ ኣለዉ በአንጻሩ ሕግን ስርዓትን ዘይተኸተለን ንሓደ ውድብ ካብ ጥፍኣት ንምድሓን ዝግበር ርክብ ደኣንበር ረብሓ ህዝቢ ትግራይ ማእኸሉ ዝገበረ ጽምዶ ከም ዘይኮነ ዮሴፍ በርሃን ትገልጽ እቲ ኩነታት ከቢድን ናብ ሓደጋ ዘምርሕን ከም ዝኾነ ብምብራህ እዩ ሕዚ ብትሕጋዊ መንገዲ ተኸይና እውን ካብ መረፃ ቦርድ ዝተሰረዘ ውድብ ዝኾነ ይኹን ትግራይ ዝመርሐሉ ዝውክለሉ መንገዲ ዘይብሉ ዘይተመረፀ ዝተሰረዘ ውድብ ንትግራይ ወኪሉ ጽምዶ ክፈጥር ይኽእል ትግራይ ክውክል ዘይኽእል ባዕሉ ነቲ ዝተሰረዘ ውድብ ወኪሉ ክጻመ ደተይሉ ግን ናይ ባዕሉ ጉዳይ ጥቕሙን ሓደግኡን ጉድኣቱን ባዕሉ ይሽከሞ ማለት እዩ ትግራይ ይሽከሞ ስለዚ ብዙ ይኽረአ ዝግብኦ ዋላ ምስ ምሓራ ዝግበር እውን ከምኡ ማለት እዩ ሱቕ ኢልካስ ስለ ዝኾነ ዝሕግዘካ ሰራዊት ስለ ዘለካ ድላይ ክገብር ኢልካ ይትዕንድርን ፌደራል ስምምዕ ሰላም ፕሪቶሪያ ምፍራምና ንጄኖሳይደርነቱ ኣየጥፍኦ ጄኖሳይድ ፈጺሙ ጄኖሳይደር እዩ بسممع سلام بريتوريا مسرت جنوسايد مزفصملك አካል ዝግበር ርክብ ይኸውን ዝግቦ ካብዚ ተሓለፈ ምን ነገር ከለ ይኽእል ሕቶታት ኣለውና በሰላማዊ መንገዲ ክንፈትሖም ኢና ኢልና ዝፈረምናዮም ሕቶታት ኣለውና ንዚኦም ክንፈትሕ እዩ ምንቅስቃስ ክኸውን ዘሎ ካብዚ ዝሓለፈ ፍሉይ ርክብ ከለካ ይኽእል እቲ ጽምዶ ወይ ከዓ ነቲ ናይ ጉጅለታት ጽምዶ ክበሃል ከዓ ብስም ህዝቢ ትግራይ ስራሕ ዘሎ ፕሮፓጋንዳ በጣም ሓደገኛ ጌጋ እዩ ሓሶት እውን መዕነዋይ እውን ህዝብ ትግራይ ዘጥፍእ ህዝብ ትግራይ ዘይደልዮ ህዝብ ትግራይ ብዘይወከሎም አካላት ዝግበር ዘይሕጋዊ ኩናት ዝዕድም ናብ ጥፍኣት ዝወስድ ጽምዶ እዩ ንዙይ ከዓ ደው ከብሎ ዝኽእል ህዝብ ትግራይ ናብ ትግራዊ ፖለቲካ ናብ ሰላም ናብ ልምዓትን ስኒትን ከምርሕና ተገቦ ብሰንኪ ውጥጥ መሪሕነት ውድብ ሕወሓት ዕፁ ብደጋዊ አካላት ክውሰን ናብ ዝኽእለሉ ታሪኻዊ ጌጋ ይኸይድ ከም ዘሎ እቲ ፖለቲከኛ ገሊጹ